መጽሓፍ ምሳሌ ምዕራፍ 14 ለባም ሰበይቲ ቤታት ሃንጽ ዓሻ ግና ገዛ ኢዳ ተፍርሶ ብቕንዕናኡ ዝመላለስ ንእግዚአብሔር ይፈርሆ መገዱ ዘይቆብጥ ግና ይንዕቆ ኣብ ኣፍ ዓሻ ሸቦጥ ትዕቢት ኣሎ ንጠየባን ግና ከናፍሮም ይሕልውዎ ብዕራይ ኣብ ዘይብሉ መብልዕ ማል ጥራዩ እዩ ብዙሕ ስሳይ ግና በሓይሊ ብዕራይ እዩ እሙን ምስክር ኣይሕሱን ሓሳብ ምስክር ግና ሓሶት የውፅእ መላገጺ ንገንዘብ ይደልያ እሞ ኣይረኽባን ንእምሮኛ ግና ፍልጠት ኣይሽግሮን ካብ ዓሻ ረሓቕ ኣብኡ ኸናፍር ፍልጠት ኣይክትረክብን ኢኻ ጥበብ እቲ ለባምሲ መገዱ ምፍላጥ እዩ ዕሽነት እቶም ዓያሱ ግና ጥበራ እዩ እቶም ዓያሱ ብሓጢኣት እዋዘዩ ኣብ ማእከል እቶም ቁኑዓት ግና ጽቡቕ ፍቓድ ኣሎ ልቢ ንምረቱ ባዕሉ ይፈልጦ ኣብ ሓጎሱ ኸኣ ጓና ኣይሕወስን ቤት ርስኣን ይዓኑ ድንኳን ቁኑዓት ግና ይዕንብብ ንሰብ ቅንዕቲ ትመስሎ መገዲ ኣላ መወዳእታኣ ግና መገዲ ሞት እዩ ልቢ እናስሓቕካውን ይጉሂ እዩ መወዳእታ ሓጎስ ከኣ ሓዘን እዩ እቲ ብልቡ ዚዓሉ ብመገዱ ይጸግብ ደግ ሰብ ድማ ካብ ርእሱ እዩ ገርህ ሰብ ንኹሉ ቃል ይኣምን ለባም ግና ንስጉምቱ ይጥንቀቐለን ጠቢብ ይፈርህ ካብ እከይ ድማ ይርሕቕ ዓሻ ግና ደፋርን ኣማን ርእሱን እዩ ኮራይ ሰብ ዕሽነት ይገብር ተንኰለኛ ኸኣ ይጽላእ እቶም ደናቑርቲ ዕሽነት ይርስተዩ ለባማት ግና ፍልጠት ዘውዶም እዩ እቶም እኩያት ኣብ ቅድሚ ሰናያት ርስኣን ከኣ ኣብ ደጌታት ጻድቃን ይደኑ ንድኻ ብጻዩ እኳ ይጸልኦ ፈተውት ሃብታም ግና ብዙሓት እዮም እቲ ንብጻዩ ዝንዕቕ ሓጢኣት ይገብር ንድኻ ዝረሕርሓሉ ግና ብፁእ እዩ እቶም እከይ ዝሓስቡ ኣይጋገዩንዶ እዮም ምሕረትን ሓቅን ግና ነቶም ሰናይ ዝሓስቡ እዩ ኣብ ዕዮ ዘበለ ረብሓ ኣሎ ዘረባ ኸናፍር ግና ናብ ርስእነት ጥራይ የብጽሕ ሃብቲ ንጠይባን ዘውዶም እዩ ዕሽነት እቶም ዓያሱ ግና ኩሉ ጊዜ ዕሽነት እዩ ሓቀኛ ምስክር ነፍሳት የድሕን ሓሶት ሲዛረብ ግና ምጥባር ጥራይ እዩ ጽኑዕ እምንቶ ኣብ ምፍራህ እግዚአብሔር እዩ ንደቁ ኸኣ ጸግዒ ይኾኖም ካብ ወጽመድ ሞት ከተምልእሲ ፍርሃት እግዚአብሔር ናይ ህይወት ፈልፋሊ እዩ ንብዛሕ ህዝቢ ክብሪ ንጉስ እዩ ሙሓድ ህዝቢ ግና ጥፍኣት መስፍን እዩ እቲ ንኹራ ደንጓይ ብዙሕ ኣእምሮ ኣለዎ ኮራይ ግና ዕሽነት ይገልጽ ዓቃል ልቢ ንስጋ ህይወቱ እዩ ቅንኢ ግና ንዕጽምቲ ቁንቁኔኡ እዩ እቲ ንድኻ ዝጭቁን ንፈጣሪኡ ይጸርፍ ንስኡን ዝርሕርሓሉ ግና የኽብሮ ረሲእ ብእከዩ ይግምጠል ጻድቕ ግና ኣብ ሞት እኳ ጸግዒ ኣለዎ ጥበብ ኣብ ልቢ ኣእምሮኛ ተሓድር ኣብ ውሽጢ ዓያሱ ዘሎ ግና ይግለጽ ጽድቂ ንህዝቢ ልዕል የብሎ ሓጢኣት ግና ውርደት ህዝብታት እዩ ሞጎስ ንጉስ ንለባም ጊልያ እዩ ቁጥዓኡ ግና ነቲ ዝነውር እዩ